ሰላም ክቡራት ተኸታተልቲ ከመይ ትቕንዩ? እዚ ኣብ ሃርሞኒ ሚድያ ዝፍኖ ናይ ዜና መጽሔት መደብ ኮይኑ ንሎማዓንቲ ኣብ ምኽንያት መገሻ ካብ መገሻ ኮይና ስለ ንፍኖ ዘለና ናይቲ ኳሊቲ ናይቲ ዓይነት ኳሊቲ ከምቲ ዝድለ እንተዘይመፅኡ ኣቐዲምና ቅሬታ ንሓትት። እቲ ንሎሚ ነቕርቦ ርእስቲ ከዓ ክልተ ጉዳያት ኮይኑ እቲ ቀዳማይ ኣርእስቲ ኣዝዩ እዋናውን ህፁፅን ስለ ዝኾነ ሰባት ከይታለሉ ከፈልጥዎ ዘለዎም ናይ ምጭብርባር ስራሕ ኮይኑ እቲ ካልኣይ ከዓኒ ብብዝሒ ዘጋጥም ዘሎ እሞ ምስ ደቅኻ ብናይ ሶሻል ወይ መንግስቲ ምውሳድ ዝተኣሳሰር ኮይኑ ክግበሩ ዘለዎም ወይ ከዓ መሰረታውያን ነገራት ክእረሙ ዘለዎም ዝበልናዮም እሶም ናብኹም ክነብሎም ኢና። ቀዳማይ ናብቲ ቀዳማይ ኣርእስትና ክንኣቱ። ከም ዝፍለጥ ኣብዚ ሃገር ብዙሓት ቴሌፎን እንዳደወሉ ናይ ዕዳጋ ክሸጡ ዝደልዩ ኮንትራት ከፈርሙ ዝደልዩ ዝተፈላለዩ ዓይነት ትካላት ይድውሉካ እሞ ደው ኢሎም ከዓኒ ክሸጡልካ ድፍትኑ ከም ደለዉ ርድኡ። እዚ ንነዊሕ ዓመት ዝተለምደን ፍሉጥ ኣገባብ ኮይኑ ሎሚ ሎሚ ግን ኣብ ሽወደን ሓበሬታ ንህዝቢ ክፉት ስለ ዝኾነ ናይ ድላይካ ሰብ ሓበሬታ ቁርብ ከፊልካ ከተምፅኦ ስለ ትኽእል እዞም ዘጭበርብሩ ዘለዉ ናይ ሕጂ ትካል እንታይ እዮም ዝገብሩ? ኣብ ሽወደን ዝነበሩ እሞኒ ውፁእ ዝብል ውሳኔ ዝተወሰነሎም ንዓኣቶም ካብቲ ዳታቤዝ ኢንፎኔት ዝበሃል ኣሎ ካብኡ ከፊሎም ከይዶም ኣውፂኦም ንዕኡ ናብቶም ሰባት ይድውሉ እሞኒ ደው ኢሎም ንሕና ክንሕግዘካ ንኽእል ኢና ናይ ከምዚ ጉዳይ ኣማኸርቲ ኢና ናይ ኢሚግሬሽን ግን ናብ ዓድኻ ውፃእ ተባሂልካ ስለ ዘለካ ሰቂልካ ክንድትወፅእ ልቓሕ ክንልቃሓልካ እሞኒ እቲ ልቓሕ ወሲድካዮ ትኸይድ ብኡ ጌርካ ትጠፍእ ንዓና ግን ትኸፍለና ዓይነት ጎስጓስ ዝገብሩ ትካላት መፅኦም ኣለዉ። እዚኦም ነቶም ካብዛ ዓዲ ውፁ ዝተባሃሉ ሰባት ዕዳ የእትውዎ እሞ ዕዳ ወሲዶም ምስ ከዱ ቀዳማይ ተመሊሶም ናብዚ ክመፁ ይክእሉን ካልኣይ ከዓኒ እቲ ዕዳ ኩሉ ሻዕ ዝባኖም እዩ ክፀንሕ ምክንያቱ እቲ ዓዲ ምስ ከደ ክምለስ ኣይክእልን እዩ ናብ ኤውሮጳ ማለት እዩ ምክንያቱ ተደልዩ ዕዳ ከም ዘለዎ ተተፈሊጡ ኣብ ዝኾነ ኤውሮጳ ዝኣተወሉ ግዜ ንክተሓዘሉ ዝኽእል ተኽእሎ ስለ ዝህሉ ማለት እዩ። ነዞም ከምዚ ዝገብሩ ትካል ዝሓለፈ ሰሙን ንሓደ ሰብ ከምኡ ዝደወልሉ ተመሊስና ምስ ደወልናሎም ቀጥታ ዝበሉና እንታይ እዩ ኖ ውፃእ ዝብል ነገር ስለ ዘለካ ምናልባት ገንዘብ ተለቂሕካ ክትከይድ ትደሊ ትኾንካ ኣብ ዓድኻ ክትጥቀመሉ እዚ ንሕና ንዕኡ ክንገብረልካ ንኽእል ኢና ከምዚ ስራሕና ኢሎም ብቴሌፎን ከዛረቡ ምስ ሰማዕና ዋ እዚ ደኣ እሞ ነቲ ብፍላይ ኣብ ዝሓለፈ እዋናት ከም ዘለዓልናዮ ኣዝዩ ብዙሕ ቁፅሪ ዘለዎ ሰብ ካብዚ ገንዘብ ብከምዚ ናይ ቅልጡፍ ልቓሕ ተለቂሑ ናብ በዓል ኣሜሪካ ናብ በዓል ካናዳ ዝኸይድ ኣዝዩ ብዙሕ ሰብ ቁፅሪ ከም ዝነበረ ይዝከር እዩ። እሱ ከዓ ስምምዕ ተኻይዱ መንጎ ዘን ሃገራት ሰባት ካብኡ ተታሒዞም ከዓ ይምለሱ ኣለዉ እዮም። ሕጂ ሓደ ነገር ጌርካዮ ከተበክዕ እንድሕር ዳ ውፅኢት ዘየምፅእ ኮይኑ ተመሊስካ ናብዚ ትመፅእ ተኾንካ እሞ ንምንታይ ኢኻ ትገብሮ ዳኣ እቲ ዕላምኡስ እንታይ እዩ ዳኣ ብከምዚ ገባብ ዝኸይድ እንተኮይኑ ፅባሕ ንጎ ተመሊስካ ኣብ ዕዳን ኣብ ከቢድ ነገራትን ምእታው ስለ ዘስዕብ ነዚ ጉዳይ እዚ ክትጥንቀቕሉ ይግባእ ማለት እዩ። ደው ኢሎም ኣብ ብዛዕባ ከምዚ ብዛዕባ ናይ ሓበሬታ ናትካ ጥልቕ ዝበለ ዝፈለጡ ሰባት ካበይ ከም ዝረኸብዎ እቲ ሓበሬታ ስለምንታይ ፈሊጥካ ብድሕሪኡ እቲ ትህቦ ግብረ መልሲ ከዓ ብኡ መጠን ክኸውን ከድሊ እዩ። እንተዘየለ ግን ገሊኦም ወላድካ ተዓዊትሎ ናይ ከምዚ እሞ ክፈል ድሕሪኡ እዚ ክንገብረሉ ብለካ ገሊኦም እዚ ፈትኖ እሞ እዚ ብነፃ ብለካ ገለ ፈቲንካዮ ፅባሕ ንጎ ስለ ዝፈተንካዮ ናይ ዓመት ኮንትራት ፈሪምካ ኢኻ ድብል ካትዑኻ ኩሉ ዘይትፈልጦ ነገራት ካብ ኣትኻ ኣብ ምክታዕ ተኣቱ ኣቐዲምካ ክግበር ዘለዎ ጥንቃቐ ክግበር ከም ዘለዎ ክንሕብር ኢና ናባኸ ማለት ኢና ዘለና ብዛዕባ እዚ ከዓ ቀፃሊ ዝወፁ ዜናታት ኣብ ናይ ፖሊስ ፑንቴስ ኣቲኻ ፖሊሰን ፑንቴስ ኣቲኻ እውን ዘለዉ ገበና ዝግበሩ ዘለዉ ሓደሽቲ ሓበሬታ ኣብኡ ስለ ዘውፁ ኣብኡ ከዓ ምክትታል ከድሊ እንዳበልና ናብቲ ካልኣይ ኣርስትና ኣገዳስን ናብኡ ክንኣቱ ኢና። ኣብ ሽወደን ከም ንሕና መፂና ክነብር ከለና እቶም ዓቢና ዝመፃና ነቲ ናይ ሽወደን ሕግን ኣነባብራን መነባብሮ ኩነታትን ብቑዕ ዝኾነ ኣፍልጦ ኣይፀንሐናን እዩ። ስለዚ ሓደ ሰብ ኣብዚ ምዕራብ ዓለም ብፍላይ ኣብ ሽወደን ከዓ ወላዲ ኮይኑ ደቁ ንከዕቢ ዘለዎ ተኽእሎ ብዘይ ዝኾነ ስልጠና ብዘይ ዝኾነ ሓገዝ እንዳኸበደ ይመፅእ ስለ ዘሎ ከም መርኣያ ናቱ ከዓኒ ብዙሕ ዝበሉ ቆልዑት ካብ ወለዶም ክሕደጉ ንርኢ ኣለና። እቲ ጠንቅታት ዝተፈላለየ እዩ። ልዕሊ ዝኾነ ግን ተኸስምረሉ ደልየ ዘለኹ ወላዲ ክነሱ ኣብ ቅድሚ ውሉዱ ክሕስበሉ ዝኽእል ነገር ክህሉ የብሉን ዝብል እምንቶ ይደለን
ምክንያቱ ቆልዓ ኣቦይ ሃሪሙኒ ኣደይ ሃሪማትኒ እንተኢሉ እሞ ንስኻ ምስ ውሽጥኻ ተረዳዲእካ ሃሪምካ እንተ ነርካ ኮንካ ናይ ብሓቂ እወ ሃሪመ እንተልካ ክትሃርም ከም ዘይብልካ ስልጠና ተዋሂቡካ ናብ ንቡር ኢኻ ትምለስ። እቶም ደቅኻ ከዓ ናብ ንቡር ምለሱ። ምክንያቱ ስኻ ስልጠና ይፍቀደካ ስልጠና ስለትኸይድ ዘለካ ስለተኣመንካ ናብ ሕጊ ናብ ቤት ፍርዲ ዝሓልፍ ጉዳይ ስለዘየለ ጉዳይካ ብደረጃ ሶሻል ክውዳእ ይኽእል። እስኻ ብዘይ ኣፍልጦ ሕጊ ስለ ዘይፈለጥካ ሃሪምካ ግን ኣይሃረምኩን ምባል ሰለስተ ነገር ኣብ ሓደ ግዜ ክስረካ ቀዳማይ ደቅኻ ንምንታይ ኣቦይ ሕሱ ሃሪሙና ከሎ ይሃረምኩን ኢሉ ክብሉ እዮም። ካልኣይ እቲ ካባኻ ስጋዕ ዝረጋገፅ ሃሪምካ ዲኻ ይሃረምካን ካባኻ ወፂኦም ክነብሩ እዮም። ሳልሳይ ሽዑ ወፂኦም ናብራ ምስ ጀመሩ ነቲ ናብራቲ ምስ ፈተውዎ ተመሊሶም ናባኻ ክመፁ ፈቃደኛታት ክኾኑ ይኮኑን ማለት እዩ። ስለዚ እቲ ክሳራ ብልዕሊ ክሳራ እንዳተደራረበ ክንዲ ዝኸይድ ክንጥንቀቆም ዘለና ነገራት ኣለዉ። ንኣብነት እቲ ፎርሞጋ ብቕዓት ኣለካ ዶ የብልካን ዝብል ንኣብነት ብብዝሒ ክሪኦ ከለኹ እቲ ዓብዪ ዝመፀ ነቲ ገባብን ኣነባብራን ናይ ሽወደን ብግቡእ ስለ ዘይፈለጦ ንደቁ እውን ብግቡእ ክሕዞም ኣይክእልን እዩ። ስለዚ ኣብ ገዛ ዝግበር ቋይቂ መንጎ ሰብኣይን ሰበይትን ገበን ኮይኑ ከም ዘሎ እሞ ቆልዑት ከሕድገካ ከም ዝኽእል ሕጊ ከም ዝፀደቐ ቅድሚ ሕጂ ኣቕሪብና ነርና። ሕጂ ከዓ እንዳገደደ ተርኢ ኮይኑ እንዳሓሸ ዝኸይድ የለን። እቲ ቆልዑት ምሕዳግ ሓደ የብሉ ክልተ የብሉ ንኩላትካ ብማዕረ ዘጋጥመካ ዝኽእል ነገር ምዃኑ ምርዳእ የድሊ። ምክንያቱ እኹል ሪሶርስ ስለ ዘይብሎም ንሶም ባዕሎም እቲ ከፃርይዎ ዝኽእልሉ ነገር እቲ ናይ ብሓቂ ተሃሪሙ ድዩ ተሃርመን ዝብልዎ ነገር ካብ ሶሻል ሓሊፉ ናብ መንግስታዊ ናብ ፍርዲ ስለ ዝኣቱ መልስዎም ስለ ዘይክእሉ እቲ ሽግር እንዳበዝሐ ክኸይድ እዩ ማለት እዩ። ስለዚ እቲ ክግበር ኣለዎ ኢልና ንሓስቦ ኣብ ከምዚ ቆልዑት ሃሪምና ምስ ዝብሉ ሃሪምካ እንተኾንካ እወ ሃሪመ ትብል ዝግባኣካ ሓገዝ ትረክብ ደቅኻ መለሱኻ እኖ ኣነ ሓቂ የውፃኒ ኣይሃረምኩን እንተኢልካ ከዓ እሞ ዘይሃረምካ እንተኾንካ ከዓ ነቶም ቆልዑት ሓሶት ትመሮም ስለዘየለካ ነቲ ተኣምነሉ ደው ኢልካ ክትጋታ ሃሪምካ ከለካ ኣይሃረምኩን ምባል ነቶም ቆልዑት ሃስዩ ንዓኻ ሃስዩ ነቲ ስድራ ዝብትኖ ምዃኑ መስተውዓል የድሊ። ብዓብዩ እቶም እቲ ናይ ወላዲ ምዃን ብቕዓት ኣለዎ ድዩ የብሉን ኢሎም ድግምግምዎ ብምትሕብባር ናይቲ ወላዲ መስቶም ዝምልከቶም ኣካላት ብዙሕ ግዜ ዝገርመኒ እንታይ እዩ ፀዊዖምኻ ብዛዕባ ውላድካ ክንዘራረብ ኢሎምኻ ንምንታይ ይፈርሕ ሰብ ዋ ፅቡቅ ናይ ወድና ቤስቲ ተደልዮም ንዘራርብ እንታይ ፀገም ኣሎ ንሕና ጌጋ ተገይርና ንእረም ቤት ትምህርቲ ጌጋ ተገይሩ ይእረም መምሃራን ጌጋ ተገይሮም ይእረሙ እዚ ኖርማል ፕሮሲጀር እንታይ ደሻቀል ኣለና እንዳበልካ ክሕሰብ ዝግብኦ እዋይ ተፀዊዐ እንዲ ሕጂ ሕደጉኒ ፅባሕ ሕደጉኒ እቲ መንግስቲ ንዝኾነ ውላድ ካብ ወላዲ ዘርሕቆ ሓደጋ ነቲ ቆልዓ ከይመፅኦ እቲ ምህራም ከይቅፅል ተባሂሉ እዩ። ስለዚ ኣሚንካ ኖ ድሕሪ ሕጂ ኢደይ እኳ ወሳይብል ኣይሃርሞ እኳ እንተኢልካ ስልጠና ተተዋሂብካ ግን ነቲ ፍታሕ ኣብ ኢድካ ስለ ዘሎ ካብ ኢድካ ትረኽቦ። ብዙሕ ግዜ ዝሪኦ ሽግር እንታይ እዩ ሰባት ሓንሳብ ኣሉ ምስ በሉ በቲ ኣሉ ክቕፅሉ ክብሉ 9 ወርሒ ዓመት ኣብ ቤት ፍርዲ መስርሕ ይኸዱ እሞ ድሕሪኡ ኣይ ነፃ ከም ዝተባሃሉ ከዓ እቶም ቆልዑት ክንከይድ ኣይንደሊ እናብሉ ካልእ ሂወት መነባብሮ ስለ ዝለመዱ ማለት ስለዚ እቲ ከምዚ ዓይነት ኣካያይዳ መፍትሒ ምእንቲ ክርከቦ ደጋጊመ ዝብሎ እንታይ እዩ ቀዳማይ ነቲ ዘጋጠመ ነገር ከም ዘሎ ተቐቢልካ ንዕኡ ስዒርካ ወፂኻ ኣድሚት ጌርካ ስልጠናታትካ ክትረክብ ምፍታን ኣገዳሲ ምዃኑ እንዳዘኻኸርና እቲ ንሎሚ ናባኹም ዘበልናዮ እዚ ክልቲኡ ርእስቲ እዩ ነይሩ ኣብ ቀፃሊ ከዓ ኣስፊሕና ንኩሉ ርእስትታት ክንዛረበሉ ምዃንና ቃልኣቱ ንሎሚ ኣብዚኣ ደው